ሓንሳብ ህይወት ብፍጥነት ብርሃን ትቕይርያ ክብሉ ሰባት ንሰምዒና እዚ ኸኣ በጋጣሚ ብሓደጋ ወይ ብዝተፈላለየ ምኽንያት ክኸውን ይኽእል እወ ህይወት ብፍጥነት ብርሃን ክትቅይር ትኽእል እያ እንተኾነ ግን ካብቲ ዘጋጠመና ሓደጋ ወይ ፍጻመ ንላዕሊ ህይወትና ኣብ ዘይተደለየ ኣንፈት ብቕጽበት ክትከይድ ዝገብራ ነገር እንተሎ እቲ ጉዳይ መሰጋጠመ እንወስዶ ውሳነ እዩ ሓንሳብ ብዘይ ምስትውዓል ብስምባደ ብሸለልትነት ወይ ብኻልእ ምኽንያት ገለ ኣሰንባዲ ኣጋጣሚ ዘጋጥሞም ሰባት ዝውስንዎ ውሳነ ህይወቶም ታሪኾም ስርሖም ዘጥረይዎ ነገር ዝፀዓርሉ ነገር ብሙሉኡ ናብ ዘይግባእ ኣንፈት ይቕይሮ ካብዞም ከምዚ ዓይነት ኣጋጣሚ ዝበፅሖም ሰባት ሓንቲ ቀንዲ ተዋሳኢት ናይ ሎሚ ታሪኽና ጓል 26 ዓመት ትሕትና ትበሃል ትሕትና እንታይ ይጋጢምዋ ብኸመይ ዓይነት ኩነታት ከ ናብ ዘይተጸበየቶ ጎደና ህይወታ ኣትያ ንህይወታን ህይወትቶም ኣብ ዙርያ ዝነበሩን ክሳብ መወዳእታ ዝቐየረ ነገር ተፈጺሙ እንታይ ከም ዝተፈጥረን መወዳእታ ናይዚ ታሪኽን ኣብዚ ናይ ሎሚ መደብ ሒዝናልኩም ቀሪብና ኣለና ክሳብ መወዳእታ ምሳና ጽንሑ ናይ ሎሚ ቀንዲ ተዋሳኢት ታሪኽና ጓል 26 ዓመት ዝዕድሚኣ ትሕትና ትበሃል ብሞያ ሕጊ ኣብ መንግስታዊ ዩኒቨርሲቲ እያ ተማሂራ ካብ እትምረቕ ገና 2 ወርሒ ጥራይ ገይራ ዘላ ስራሕ ኣብ ምድላይ ከዓ ትርከብ ትሕትና ኣብ ህይወታ ብዙሕ ድኽነትን ጸልማትን ሕሊፋያ ክሓልፍ እዩ ዘይበሃል ዓይነት ጸገም ምስ ስድራኣ እናተቓለሰት እያ ክሳብ 12 ክፍሊ በፂሓ በንጻሩ ግን ናብ ዩኒቨርሲቲ ምስ ኣተወት ህይወት ቀላል ኮነታ ምኽንያቱ እትጭነቐሉ ንትምህርትን ፈተናን ጥራይ ስለ ዝኾነ ቅድሚኡ ግን እቲ ዝዓበየትሉ ናይ መነባብሮ ኩነታት ብጣዕሚ እዩ ዘሰንብድ ነይሩ ኩላትና ኣብ ቦታኣ እንተንህሉ ዘሸግረና ዓይነት ነገር እዩ ትሕትና ካብ ዕድሚኣ ንላዕሊ ስራሕ እናሰርሐት ብዙሕ ጸገማት እናረኣየት ኣብ ውሽጢ ስድራኣ ብዝነበረ ናይ መነባብሮ ኩነታት ኣዝያ ትሽግር ነይራ ሎሚ ግን ሙሉእ ብሙሉእ ተቐይራላ ሓድሽ መንነት እናተማህረት ጓል ኣንስተይቲ ሓድሽ ስብእና ብጣዕሚ ዘህንጥይን ህይወት ንዝመጽእ ዘመን ኩሉ ብሓጎስን ብኽብርን እትነብረሉ መንነት ሰሪሓላ ብዓውዲ ሕጊ ዲግሪ ሒዛላ ቁሩብ ሰሪሓ ከዓ ማስተርስ ናይ ምቕጻል መደብ መዲባላ ግን ከዓ ካብ እትምረቕ ገና ካልኣይ ወርሓ ስራሕ እውን ኣይጀመረትን ምኽንያቱ ሕጂ ካብ ተወሊዳ ዝዓበየትሉ ዝተማሃረትን ናይ ዩኒቨርሲቲ ጉዕዞኣን ካብ ኩሉ ነገር ጠቕሊላ ወፅያ ስርሓ እናደለየት ኣብ ናይ ዕረፍቲ ግዜ ዘላ ምስ መን ምስ ሓፍታ በዓልቲ ሓዳር ኣደ 2 ቆልዑት ኮይና ምስ በዓል ቤታ ነጋዶ እዮም ስለዚ ትሕትና ኣብ ቤት ሓፍታ ዝጸንሐትሉ ምኽንያት ኣለዋ ግን ከዓ ኣይዕረፈትን ማለት ከመዩ ንደቂ ሓፍታ ትከናኸኖም ኣላ ስለምንታይ ሓፍታን ሰብኣያን ሓፍታ ኣብዚ እዋን እዚ 2 ወርሒ ሙሉእ ምስኦም ኣብ ዝጸንሐትሉ ግዜ ሓደ ውሳነ ወሰኑ ነጋዶ ስለ ዝኾኑ ን18 መዓልቲ ናብ ወፃኢ ሃገር ክኸዱ ትሕትና ከዓ ንደቆም ክትሕዘሎም ተሰማምዑ ደቆም ንትሕትና ብጣዕሚ ይፈትውዋ እዮም ንሳ ትከናኸኖም እያ ተሓጽቦም መግቢ ሰሪሓት ምግቦም ከም ካልእቲ ኣዲኦም ገይሮም እዮም ዝርእይዋ እዞም ቆልዑ እምበኣር ኣዲኦምን ኣቦኦምን ን18 መዓልቲ ቻው ኢሎም ምስ ሓትንኦም ክጸንሑ ምስ ነገርዎም ብጣዕሚ ተሓጎሱ ስለምንታይ ንሳ ብኩሉ ዘለዋ ዓቕሚ ስለተጻውቶምን ትሕብሕቦምን እዮም ኣዲኦምን ኣቦኦምን ናብ መገሽኦም ከዱ ኣብዚ ገዛዚ እዞም 2 ህፃናት ምስ ሓትንኦም ኮይኖም መነባብሮኦም ጀመሩ ኣብዚ ቤት ብዘይካ ትሕትና ካልዓብ ሰብ የለን እዞም 2 ህፃናት እምበኣር ኣዲኦምን ኣቦኦምን እንተዘይሃለውን ምስ ሓትንኦም ሕጉሳት ኮይኖም 1 2 3 እናበለ መዓልቲ ክሓልፍ ከሎ ትሕትና ከይተሃከየት ንግሆ ተሲኣ ክትገብሮ ዘለዋ ነገር ብስነ ስርዓት እያ ትገብር ንደቂ ሓፍታ ብሰዓቱ ትምግቦም ክረምቲ ስለ ዝነበረ ብሰዓቱ ተጻውቶም ብሰዓቱ ተኸድኖም ተሓጽቦም ብጣዕሚ ሕጉሳት ኮይኖም ቀነዩ
እንተኾነ ግን ኣብ ጽባሕ ወለዶም ዝምለስሉ ዕለት መበል 17 መዓልቲ ኩሉ ነገር ብዘሰንብድ ኣጋጣሚ ተቐያየረ። ሎም መዓልቲ ወለዶም ዝኣትውሉ እዩ። እዚ ማለት እንታይ እዩ? ብናይ ሓትንኦም ክንክን 16 መዓልታት ልዕሊ ምሰዲኦምን ኣቦኦምን ዘሕልፍዎ ናይ ፍቕሪ እዋናት ኮይኑሎም ነበረ። ብድሕሪዚ ትሕትና እንታይ ጌራ? ወለዶም ኣንጊሆም ስለ ዝመፁ ነቲ ወዲ ማለት ነቲ ቆልዓ ፀጉሩ ባዕላ ቀምቀመቶ። ነታ ጓል ኣንስተይቲ ቆልዓውን ብእትኽእሎ ጌራ ፀጉራ ኣመሳሲላ ሰርሐታ። ካብኡ ንድሓር ንኽልቲኦም ደቂ ሓፍታ ሰብነቶም ሓፃፂባ። እዚ እምበኣር ኣብ መበል 17 መዓልቲ እዩ። 16 መዓልቲ ሓሊፉ እዩ። ጽባሕ መበል 18 መዓልቲ ንግሆ ወለዶም ክመጽዮም። ስለዚ ተዳልዎም ኣላ። ጽፍሮም ቆሪጻትሎም፣ ፀጉሮም ኣተዓራርያትሎም፣ ጽቡቕ ጌራ ሰብነቶም ብግቡእ ሓፂባቶም። በቃ ተረጋጊኦም ክውዕሉ ነገረቶም። ስለምንታይ? ንጽባሒቱ ወለዶም መጺኦም ክርእዎም ስለ ዝኾኑ። ክንክና ወዲኣ ቆልዑት ሕጉሳት ኮኑ። መግቢ ክትሰርሓሎም ዘድልዮም ክትቀራርበሎም ወዓለት። ኣብ መወዳእታ ኩሉ ነገር ዝተቐየረሉ ሰዓት መፀት። ሰዓት 12 ፍርቂ ለይቲ እዩ። ትሕትና እምበኣር ሰዓት 12 ፍርቂ ለይቲ ኣቢሉ ኸውን ደቂ ሓፍታ ብርቱዕ ማይ ዝናብ ይሃርም ስለ ዝነበረ ዕፉን ጠጥቕልና በልዋ። ክረምቲ ስለ ዝነበረ እዩ። ትምህርቲ የለን። ንሳቶም ሕጉሳት እዮም። ሓራይ ኢላቶም ዕፉን ጠጢቓ ሃበቶም። ክትህቦም ከላ ቆሪርና በልዋ። ሓራይ ኢላ ኣብ ክሽነ ዕፉን ዝጠጥቀትሉ ፈሓም ፋርኔሎ ኣምፂኣ ሙቐት ክስምዖም ኣብ ጥቕኦም ኣቐመጠትሎም። እዚ ዝገበረት ቆሪርና ምስ በልዋ እያ። እንተኾነ ግን እቲ ኸምቆም ተባሂሉ ኣብኡ ዝመፀ ፈሓም ካብ ትፅቢታ ወፃኢ ናብ ካልእ ጉድኣት ክሳብ ዘብፅሖም ኮነ። ናይ ፈሓም ጠባይ ረሲዓቶ ኣቐሚጣትሎም ወፀት። ሽዑ እንታይ ኢላቶም? ድራር ስለ ዝሰርሕ ኣይተሸግሩኒ፣ ዕፉን እንተደሊኹም ክውስኸልኩም እየ ኢላቶም። በቃ ይኣኽለና እዩ በልዋ። ተዛንዮም እናተፃወቱ ነቲ ዝሃበቶም ዕፉን ምብላዕ ቀጸሉ። ንሳ ሽዑ ናበያ ኸይዳ ንድራር ዝኸውን ሽሮ ክትሰርሕ ኩሉ ነገር ወዲኣ ክትመጽእ ከደት። ሽዑ ሰዓት ፍርቂ ለይቲ ሓሊፉ እዩ። ትሕትና ገና ድራር ኣይሰርሐትን። እንተኾነ ግን ከይተሃወኸት ድራር ክትሰርሕ ትቐራርብ ኣላ። ንደቂ ሓፍታ ዝተጠጠቐ ዕፉን ስለ ዝሃበቶም ቁሩብ ክሳብ ናይ ጥሜት ስምዒት ዝስምዖም ግዜ ክሓልፈላ ድላይ ነበራ። ስለዚ ስልኪ እናተዛረበት እያ ትሰርሕ ነይራ። ስልኪ እናተዛረበት ክሰርሕ ከላ ምስ ክልተ መሓዙታ ተደዋዊላ ዕለለት። ንኽልቲአን መሓዙታ ከተዕልለን ከላ ዝኾነ ዝነገረተን ነገር ኣሎ። ከምዚ ገይረ ምስ ደቂ ሓፍተይ ውዒለ ከምዚ እናበልና ተዘናጊዕና እናበለት ንኽልቲአን መሓዙታ ብሕጉስ መንፈስ ምስታ ሓንቲ ምስ ወድአት ናብታ ሓንቲ እናበለት ውዕላኣ ነገረተን። እሞ ከምዚ እዋን እዚ እንታይ ይጋጢሙ? ትሕትና ድራር ሰሪሓ ወድአት። ድራር ሰሪሓ ምስ ወድአት ከይዳ ሻወር ወሰደት። ተመሊሳ ንደቂ ሓፍታ ሓደ ዓይነት ትሕዝቶ መግብን መስተን ክትወስደሎም ስለ ዝደለየት ፀባ ፍሊሓ ቀዳሓትሎም። ቀፂላ ዝስተ ማይ ኣብ 2 ቢኬሪ ኣዳለወት። ሽዑ እቲ መግቢ ፀባ ማይ ኩሉ ነገር በብተራ ክትወስደሎም ምድላዋታ ኣጻፈፈት። ማይ እናዳለወት ኣብ መንጎ እንታይ ኣይላቶም? ኢድኮም ተሓፀቡ ኢላ ዓዊላ ሓቢራቶም ነበረት። ንሶም ግን ኣይሰምዕዋን፣ ገለ እውን ኣይመለሱላን። እቲ ዘዳለወቶ ሒዛትሎም ከደት። ክትከይድ ከላ ግን እቲ ገዛ ብትክ ተዓፊኑ ደቂ ሓፍታውን ተዓፊኖም ነበሩ። ክልቲኦም ጽጥ ኢሎም ነበሩ። መጀመርታ ዝደቀሱ መሰላ። ድራር ሒዛ መጺኣ ኣቶም ቆልዑ ተስኡ እናበለት ድራር ቀረበት። ቀሪባ ከተተስኦም ተተንከፈቶም። ንሶም ግን ዝኾነ ይተዛረቡን ኣይስተንፈሱን። በቃ የለውን። ከተተስኦም ፈቲና ኣይሰለጣን። ካብኡ ንድሓር ግን ብህይወት ምህላዎም ኣጠራጠራ። ርእሶም ስሒቶም ክኾኑ ይኽእሉ እዩ ወይ ድማ ብህይወት የለውን። ዝኾነ ዝተረጋገፀ ነገር ኣብዚ ግዜ እዚ የለን። ትሕትና ቀሪባ ምስ ረኣየቶም ብጣዕሚ ሰንበደት።
እትገብሮ ጠፋኣ ካብዚ ንድሓር ትሕትና ብስምባደ ዝወሰደቶ ውሳነ ዘይምንባሩ እዩ እንደቂ ሓፍታ ከተድሕን ክትሕግዝን ዝኾነ ማዕጾ ኾነ መስኮት ኣይከፈተትን ወይ እውን ኣየር ንኽረኽቡ ናብ ደገ ኣይውፀቶምን እንታይ እትገብር ዘላ ትሕትና ብስምባደ ኣብ ትንቀሳቐሰሉ ዝነበረት እዋን ንሳ ኣብ ፀጉራ ዝነበረ መሸፈኒ ጨርቂ ወዲቑ ኣብቲ ዝዓፈኖም ሓዊ ዝሓዘ ፋርኔሎ ኣተወ ኣብ ርእሲ ዘላታ ተወሰኻታ ኮይንዋ ካልእ ዝዕፍን ነገር ተወሰኸ ምኽንያቱ እቲ ኣብ ምጥፋእ ዝነበረ ድኹም ፈሓም ኣብዚ እዋን እዚ ብዝበርትዐ ቀጸለ ካብዚ ንድሓር ዝተፈጥረ ነገር እንታይ እዩ ትሕትና ሰተት ኢላ እቲ ገዛ ደቂ ሓፍታን ብዓቢኡ ኩሉ ነገር ሓዲጋ ማዕጾ ከፊታ ከይዓፀወቶ ወፂያ ኸደት እቶም ህፃናት በዚ ኩነታት እዚ ንግሆ ህይወቶም ሓሊፉ ዝረኸብዎም ዝናፈቕዎምን ስድሮኦም እዮም ካብ ወፃኢ ምስ መፁ ማዕጾ ገዝኦም ክፉት ፀንሖም ትሕትና ሓዲጋቶም ያኺዳ ማዕጾ ኣይዓፀወቶን ቅድሚታ ሰራ መዓልቲ ናብ ማዕርፎ ነፈርቲ ክንኣቱና ሕጂ ክንበርሪና ኢሎም ዝደወሉሎም ስድሮኦም እዮም ከምዚ ንብረት ተማልኡልና እናበሉ ካብ ስድሮኦም ህያብ ዝፅበዩ ደቆም ጎሱ ዝደለዩ ወለዲ ከዓ ስሩሖም ሰሪሖም ደኺሞም እቲ ኩሉ መንገዲ ተጓዒዞም ክመፁ ከለዉ ንደቆም ህያብ ሒዞም እናኸፈቱ ከርእይዎም ከፃውትዎም እምበር ኣብቲ ዝኾነ ሰብ ዘይብሉ ኩነታት ደቆም ወዲቖም ክረኽብዎም ኣይሓሰቡን ድሕሪ ዝፍጻመ እምበኣር ፖሊስ ነዛ ስድራ ቤት ዝላለዮም ድሕሪ እቲ ሓደጋ እታ ስድራ ናይ ደቃ ሬሳ ንመርመራ ለኣኸቶ ናይ መርመራ ውፅኢት ምስ መፀ እወ ደቃ ካብቲ ፈሓም ዝመልአ ካርቦን ሞኖክሳይድ ተዓፊኖም ከም ዝሞቱ ተረጋገፀ እዚ ፍጻመ ኣብ ናይ ሰዓት እዩ ኣጋጢሙ ሞቱ እዞም ህፃናት ከ ምናልባት ትሕትና ድራር ሒዛ ክትረኽቦም ከላ ብሂወት ነይሮም ዶ ይኾኑ ወላስ ሃለዋቶም ኣጥፊኦም ዝፍለጥ ነገር የለን ጥርጣረ ጥራይ ካብኡ ንድሓር ፖሊስ ኣብቲ ቦታ ተረኺቡ መርትዖን ሓበሬታን ኣከቡ ናይ ገዛ ኣቑሑ ኣብ ገዛ ዝተረኽበ መርትዖታት ኩነታት ብጠቕላላ ትሕትና ብስምባደ ካብቲ ገዛ ከም ዝሃደመት ወይ ከም ዝተኸወለት ፖሊስ ተረድአ ምኽንያቱ ኣብዚ ክንርድኦ ዘለና ሓደ ነገር ኣሎ ድራር ክትሰርሕ ከላ ክልተ ሰባት ብስልኪ ኣዘራሪቦማ ነይሮም እዮም እቶም ክልተ ሰባት በብተራ ብፖሊስ ተሓተቱ ዝኾነ ዓይነት ጉድኣት ከስዕብ ዝኽእል በደል ወይ ናይ ምዕፋን ነገር ክትገብር ከም ዘይትኽእል ተዛረቡ ፖሊስ እውን ብወገኑ ብናይ ገዛ ርእሱ ናይ መርመራ ቴክኒክ ነቲ ገዛ ክምርምር ከሎ ዝረኸቦ መርትዖታት ብምሉኦም ትሕትና ከም ዘይገበረቶ ተረዲኡ ምኽንያቱ እቶም ሰባት ክዛረቡ ከለዉ ንደቂ ሓፍታ ከም እትፈትዎምን ድራር ትሰርሓሎም ከም ዝነበረትን ቀጻሊ መደባቶም እንታይ ክገብሩ ምዃኖም ጽባሕ እውን ወለዶም ክመፁ ስለ ዝኾኑ ክልቲኦም ከም ዝተሓጎሱ ነገረቶም እዚ ኩሉ ድራር እናሰርሐት ከም ዘዕለለተን ክልቲኤን መሓዙታ ተዛረባ ወሲኸን እውን ትሕትና ንደቂ ሓፍታ ከም ምስ ደቃ ዘለዋ ዝምድና ዓቢ እዩ ክትብሎ ይከኣል ክብላውን ወስኻ ንትሕትና ዝፈለጥዋ ሰባት ኩሎም ንደቂ ሓፍታ ንምጉዳእ ዘኽእል ዝኾነ ዓይነት መበገስ ከም ዘይብላ ተዛረቡ ፖሊስ እውን ተወሰኽቲ ሰባት ብምሕታት ብናይ ገዛ ርእሱ ናይ መርመራ ቴክኒክ ኣረጋጊጹ እንተኾነ ግን ትሕትና ንደቂ ሓፍታ ዝኾነ ሓገዝ ስለዘይገበረት ብሕጊ ተሓታቲት እያ በቲ ሰዓት እቲ ሓገስ ዘይምግባራ ኣብ ቅድሚ ሕጊ ቀሪባ ተሓታቲት እያ ነዚ ንምግባር ግን ጥዕና የድልያ ነዚ መደብ እዚ ክሳብ እንሰርሐሉ እዋን ትሕትና ኣእምሮኣ ትኽክል ኣይነበረን እትነብረሉን እትርከበሉን ድማ ኣብ ትሕቲ ሕክምና ኮይኑ ሓገስ ዝግበረላ ቦታ እዩ እቲ ዘሕዝን ነገር ግን እንታይ እዩ ክልተ ወለዲ ንደቆም ብምኽንያት ስራሕ ንሓፍቶም ሓደራ ሂቦም ካብ ስራሕ ደኺሞም ምስ ተመለሱ እቲ ዘጋጠሞም ስነ ልቦናዊ ሃስያ እዩ ናይቶም ወለዲ ስምባደን ሓዘንን ንኹላትና ርዱ እዩ እዚ ኩሉ ኣጋጢሙ ከሎ ገና ሕጂ እውን ንትሕትና ይሕግዙ ኣለዉ ይሕክሙ ኣለዉ ክሳብ ሕጂ እቲ ስምባደ ንኹሎም ኣይተኣለየሎምን
እንታይ ከም ዝገብሩን ኣይፈልጡን እዮም ኩላትና እምበኣር ነዚ ታሪክ ዝርኢና ትሕትና ዝተማሃረት ሰብያ ዝተማሃረቶ ትምህርቲ እውን ሕጊ እዩ ስለዚ ኩሉ ክትፈልጥ ሰብያ ጓል 26 ዓመት ንእሽተይ ኣይኮነትን ስለምንታይ ግን እዚ ውሳነ ዝወሲና ንኽልቲኦም ደቂ ሓፍታ ኣብ ትሕቲ ከምዚ ኩነታት ናይ ሓደጋ ገዲፋቶም ሃዲማ ስለምንታይ ሓገዝ ኣይገበረትን ዝብል ኩላትና ናይ እምሮ ዝመጽእ ሕቶ እዩ ምስ ዝነበረ ስምባደ ንዓኣ ውሑስ ዝመሰላ ወይ ድማ ቀሊል ኮይኑ ዝረኣያ ሃዲምካ ምኽዋል እዩ ስለምንታይ ዝብል ዝተፈላለየ ምኽንያት ከነልዕል ንኽእል ኢና ዝተፈላለየ ነገር እውን ክንብል ንኽእል ኢና እቲ ዓብ ምኽንያት ወይ መልሲ ግን ፍርሒ እዩ ኣብ ኣእምሮና ዝተለምደ ኣብ ኣእምራዊ ምስኣ ዝነብር ሰብነታ ዝኽስኖ ሓደ ነገር ክፍጠር ከሎ ዝረአ ኣብ ኣእምሮኣ ዝነብር ፍርሒ እዩ ፍርሒ ድማ ብጣዕሚ ሓያል ስምዒት እዩ ብፍላይ ካብ ንእስነትና ጀሚሩ ምሳና ዝዓበየ ምስ ዝኸውን ኣብ ንእስነትና ክንጋገን ከለና ንቕጻዕ ምግጋይ ዝበሃል ነገር ኣይፍቀድኒ እናተባሃልና ንግረፍ ወይ ንነዓቕ ኣባላሽኹም ተባሂልና ንህረም ንቕጥቀጥ እንተነርና ስለዚ ኣብ ውሽጥና ናይ ጌጋ ስምዒት ይስማዓና ኣብ ትሕቲ ከምዚ ኩነታት ከለና ምግጋይ ዝበሃሉ ነገር ምስ ዝፍጠር ናይ ፍርሒ ስምዒታት ክመጽእ ይርአ ከይነስተውዕለሉ ከይንርኢ ንቕድሚት ኣማዕዲና ከይንኸይድ የገድደና ፍርሒ ሓደ ጸገም ከምጽእ ከሎ ወላ ከም ናይ ትሕትና ዓይነት ነገር እንተዘይኮነ ኣብ ፍርሒ ኢና እንሕባእ ብፍርሒ ምኽንያት ኢና ኸዓ ነቲ ነገር እንቃለሶ ምሳና ዝዓበየ ምሳና ዝነበረ ኣብ ውሽጥና ዘሎ ናይ ፍርሒ ስምዒት ኣሎ ብዛሕትና ካብ ንእስነትና ምሳና ዝዓበየ እዩ ከይንጋገዝ ስለንፈርሕ ምፍታን ዝበሃል ነገር ኣይሕሰብን ሓደ ነገር ክፍጠር ከሎ ሓላፍነት ወሲድካ ፍታሕ ምድላይ ዝብል ነገር ኣብ ክንዲ ንሓስብ ነቲ መቕጻዕቲ ኢና ንሓስብ እዚ ናይ ሓደ ሰብ ወይ ናይ ገለ ሰባት ጸገም ጥራይ ኣይኮነን ናይ መብዛሕትና ጸገም እዩ ስለምንታይ ከም ዝኾይኑ እንተይልና ብፍርሒ ስለ ዝዓበና ክንጋገን ከለና ስለ እንግረፍ ክንጋገን ከለና ስለምንታይ እዚ ጌርካ ተባሂልና ስለ ንቕጻዕ ናይ ተዓባብያና ውጽኢት እዩ ብተፈጥሮ ፈራሕ ሰንባዲ ፍታሕ ዘይምጽእ ሰብ ወይ ድማ ፍታሕ ንምምጻእ ዓቕሚ ዝሓጽሮ ሰብ ስለ ዝኾንና ኣይኮናን ስለዚ እቲ ጸገም ካብ ድሕረ ባይታና እዩ መበገሲ እዩ እሞ ሕጂ እንታይ ክንገብር ንኽእል እዚ ብሕክምና እዩ ዝዕረብ ቀሊል ኣይኮነን ንእሽተይ ነገር ከጋጥመካ እንከሎ ብስምባደን ብፍርሕን ንሽርሸር ሰባት ኢና ንኣሽቱ ነገራት ክገጥሙና እንከለዉ ኣእምሮና ኣግዚፉ ኣጉሊሑ ከም ኩንታል ኣኽቢዱ ዘጨንቐና እንተኾይኑ ርእስና ብሕክምና ክንሕገዝ ኣለና ነዚ ሓቂ ንበዓል ሞያ ክንነግሮ ኣለና ምኽንያቱ ከይሓሰብናዮ ንሕና ሓደ ነገር ክገጥመና እንከሎ እንፈርሕ ሰብ ኢና ብተወሳኺ ድማ ንኻልኦት ሰባት ክንጎድእ ንኽእል ኣብ ጎንና ዘለዉ ሰባት ብፍላይ ንደቅና ተመሳሳሊ ዓይነት ስምዒት እናሃብና ክንዕብዮም ንኽእል ኢና ስለዚ ክንጥንቀቕ ኣለና ኣብ ፍርሒ ዘሎ ሰብ ኣብ ጭንቀት ዘሎ ሰብ ወይ ድማ ሓደ ነገር ክገጥመና እንከሎ ሰንባዲ ዝኸውን ሰብ ርእሱ ክሕከም ኣለዎ ንርእሱ ክሕከም ኣለዎ ክበሃል ከሎ ናብ በዓል ሞያ ብምኻድ ንርእስና ተፈዊስና ሓጊዝና ማለት እዩ ካልእ እንብሎ እንደሊ ነጥቢ እንታይ እዩ ፍርሒ ብዓቢኡ ንኣእምሮ ወዲ ሰብ ዝዓጽ እዩ ዝኾነ ዓይነት ፈተና ክገጥመና ከሎ ሰብ ክንጎድእ ንኽእል ኢና ድሕሪኡ እውን ክንጉዳእ ንኽእል ኢና እዚ ግን ፈቲና ንገብሮ ኣይኮነን በጋጣሚ ከይሓሰብናዮ ዝፍጸም እዩ ከምዚ ናይ ሎሚ ታሪክ ማለት እዩ ብዘይ ተጸበናዮ መንገድን ግዜን ሰዓትን ኣብ ውሽጢ ሓንቲ ሰከንድ ገለ ዓይነት ገበን ክንፍጽም ንኽእል ኢና እዚ ግን ኮነ ኢልና ንገብሮ ኣይኮነን ፍርሒ ኣብ ውሽጥና ምስ ዝኣትወና ነቲ ነገር ፍታሕ ከም ዘይንረኽበሉ እዩ ዝገብረና እዚ ምስ ዝኸውን ዝስዕብ እንታይ እዩ ነቲ ዝሰዓበ ጉድኣት ዝተፈጠረ ጌጋ ነቲ ከይሓሰብናዮ ዘጋጠመ ፍጻመ ዝያዳ ካሃሴናን ዝጎድኣናን ተግባር ከም እንፍጽም እዩ ዝገብረና ስለዚ ዘይሓሰብናዮ ነገር ክገጥመና ከሎ ክንስንብድ ከለና ስምዒትና ክንቋጻጸር ኣለና ምኽንያቱ ፍርሒ ኣብ ውሽጢ መብዛሕትና ምሳና ዝነብር ብጣዕሚ ዓቢ ንወዲ ሰብ ዝጎድእ ዓቢ ጉድኣት ዘለዎ ስምዒት እዩ ሰባት ዘይተጸበይዎ ነገር ክገጥሞም ከሎ ሓደጋ ክገጥሞም ከሎ
ወይ ድማ ብዘይ ሓሰብዎ ኩነታት ንሰብ ርእሶም ኣብ ንብረት ጉድኣት ከብጽሑ ከለዉ ይሓፍሩ እዮም። ስለምንታይ እዮም ዝሓፍሩ? ሰባት ክወቕስኒኦም ኢሎም ስለ ዝሓስቡ ወይ ድማ እንሓፍረሉ ስለምንታይ እዩ? ወቐሳ ንፈርሕ ከምኡውን ስለምንታይ እዚ ትገብር ኢሉ ናይ ምንእኣስ ወይ ነቲ ነገር ሓላፍነት ዝጎደሎ ሰብ ሓላፍነት ዝጎድለካ ሰብ ኢኻ ከይንበሃል ንፈርሕ፣ ነቐፌታ ንፈርሕ፣ ከይንጽላእ ንፈርሕ፣ ከይንንጸል ንፈርሕ። ሰብ ካብ ፍርሒ ተበጊሱ ካብ ወቐሳ ወይ ድማ ካብ ምሽምቓቕ ንሰባት ምፍራሕ ነቲ ባዕሉ ዝገብሮ ጌጋ ክሕዶ ይኽእል፣ ክሕባእ ይኽእል፣ ክሃድም ይኽእል። ሰብ ሓደ ነገር ክፍጽም ከሎ ሓደ ጉድኣት ክፍጽም ከሎ ናብ ቅድሚት ቀሪቡ እዚ ነገር እዚ ገይረ እንታይ ክገብር ኢሉ ኣብ ቃልዕ ናባና ዘይመጸሉ ምኽንያት ኣብ ውሽጡ ፍርሕ ስለ ዘሎ እዩ። ኣብዚ እዋን ከዓ ምሕፋር ኣሎ፣ ምሽምቓቕ ኣሎ፣ ስምባድ ኣሎ። ብኡኡ ኣብ ውሽጢ ዝፍጠረሉ ካብ ናይ ፍርሒ ስምዒት ወፃኢ እንታይ ኣሎ? ይሓፍርን ይፈርሕን። ንዓና መጺኡ ምንጋር የሸግሮ ስለ ንወቕሶ። ሰባት ሓደጋ ከጋጥሞም ከሎ ወይ ዝተጸበይዎ ነገር ከጋጥሞም ከሎ ዝፈትውዎምን ዘኽብርዎምን ሰብ እንተኾይኖም ኣይወቕስዎምን። ንኹላትና ከምዚ ዓይነት ነገር ክገጥመና ከሎ እንኸዶ ሰብ ናብ ዘይወቕሰና ወይ ከዓ ናብ ኣብ ልዕሊና ንጡህ ፍቕሪ ዘለዎ ሰብ እዩ። ንጡህ ፍቕሪ ማለት ከመይ እዩ? ንጋገን ከይንጋገን ዝፈትወና እዩ። ገና ናይ ጸገም ፍታሕ መፍትሒ ኮይኑ ፍትሕትሕ ኢሉ ከም ዝወፅእ ይገብር እምበር ከመይ ጌርካ ትገብሮ? ከመይ ጌርክ ትገብርዮ? ስለምንታይ ዝሰርሕኪ? ስለምንታይ ዝሰርሕካ? ኢሉ ኣብ ልዕሊኡ ኣይውስኾን እዩ። ሓንሳብ ከምዚ ዝኣመሰሉ ሰባት የጋጥሙና እዮም። ሓደ ብጣዕሚ ዓብይ ብጣዕሚ ዘጨንቐና ወይ ዘይተፈትሐ ነገር ወይ እውን ዝኸብደና ነገር ምስ ዝህሉ ጦርና ክቐለልና እዩ ኢልና ንሓደ ሰብ ንሱ ድማ መሓዛና፣ ኣዕሩኽትና፣ ቀረባ ስጋና፣ ዘመድና ወይ በዓል ሓዳርና ክኸውን ይኽእል እዩ። ነቲ ሰብ ስለ እንኣምኖ ሰብናዩ ኢልና ምስ እነካፍሎ እቲ ዘጋጥመና ነገር ክብደቱ 5 ኪሎ እንተዝኸውን ልክዕ ነቲ ሰብ ክንነግሮ ከለና ከም 50 ኪሎ እዩ ዝኸብዶ። ንምንታይ እንተዘይነግሮ ወይ እንተዘይነግራ ክሳብ እንብል ከምዚ ዓይነት ፈተና ወይ ጸገም ክገጥመና ከሎ ነገርና ዘጋድድ ሰባት ሓደ ወይ ክልተ ጥራይ ዘይኮነ ብብዝሕ ኣለዉ። ስለዚ ጸገም ወይ ፈተና ክገጥመና ከሎ ወይ እውን ዘይሓሰብናዮ ነገር ክንገብርን ከለና ንመን ከም ንነግር ክንፈልጥ ኣለና። ሓደ ሰብ ስለ ንፈትዎ ስለ ዝቐረበና ምሳና ስለ ዝዓበየ ስጋ ዘመድ ስለ ዝኾነ ወይ እውን ብሓዳር ስለ ተኣሳሰርና ወይ ድማ ናይ ፍቕሪ መጻምድቲ ስለ ዝኾንና ጥራይ ጸገምና ምስ ነገርናዮ ብፍላይ ክንጋግን ከለና ኣብ ጎንና ኮይኑ ነቲ ነገር ከም ዝቃለሶ ጌርና ክንወስዶ የብልናን። ነቲ ነገር ዝቃለሶ ሰብኣውነቱ እዩ። ናይ ምቅላስ ጸገም ናይ ምፍታሕ ምሳና ኮይኑ ናይ ምጽንናዕ ፍታሕ ናይ ምምጻእን ዓቕሚ ዘለዎ ሰብ ጥራዩ ነቲ ነገር ምሳና ኮይኑ ዝሓልፎ። እቲ ካልእከ እንታይ ይኸውን? ሰነፍ ምስ ዝኸውን ልቡ ቕኑዕ እንተዘይኮይኑ እንታይ ዓይነት ሰብ ይኸውን? ወይ እንታይ ዓይነት ሰብ ትኸውን? ትወቕሰናያ ከመይ ጌርክ ትገብርዮ? ከመይ ጌርካ ትገብሮ? ካባኺ ከምዚ ኣይጽበን ነይረ እናበሉ ትወቕሰና ወይ ይወቕሱና። እቲ ዝተጎድአ ሰብ ብፍላይ እቲ ዝጠፍአ ወይ ዓብ ክሳራ ዝወረዶ ሰብ በታ ሰዓት እቲኣ ከም ዝምባል ኣይግባእን። ክንቆጻጸሮ እንተደሊና ወይ ምቕጻዕ እንተዝግባእውን እቲ ሰብ ባዕሉ ይበጽሖ እዩ። ሽዑ ንሱ ኣብ ሕማምን ጉድኣትን እዩ ዘሎ። ስለዚ ጸጢልና ጸገሙ ነሕውየሉ ጸገሙ ንፈትሓሉ ኢና ካብኡ ንድሕሪት ፍታሕ ንኸይድ። እዛ ጓል ናይ ሎም መዓልቲ ታሪኽና ምናልባት ፍርሒ ተወሲኽዋ ጭንቀት ወሪድዋ እንታይ ክብሌ ኢላ ፈሪሓ ክትከውን ትኽእል እያ። ብዙሕ ምኽንያታት ክህልዋ ይኽእል እዩ። ስለዚ ኩላትና ኣብ ጎንና ዘለዉ ሰባት ክንመርጽ ከለና ሓደ ነገር ምስ ኣጋጠመና ንዘይወቕሱና፣ ንዘየሰንብዱናን፣ ንዘየቋሽሹናን፣ ንዘየዋረዱናን ሰባት ኢና ክንመርጽ ዘለና። ስለምንታይ? ፍታሕ ጸገም ካብ ኣስተውዓሊ ሰብ ስለ ዝርከብ። ካብ ጎበዝ ሰብ እዩ ብትዕግስቲ ነቲ ነገር ተዓዚቡ ናብ ፍታሕ ዝኸይድ። ካልእ ከዓ ትዕቢተኛ ሰብ እዩ።
ዘወር እንተይልና ካብ የማንን ፀጋምን ኣብ ጥቃናን ረኽቦ ኢና እዚ ፀቢብ ኣተሓሳስባውን ኣሎ ኣብ ኣእምራዊ ንእስነት ድሩት ፍልጠትን ዝመጽእ እዩ ኣነ ጥራይ ዝፈልጥ ካባኺ ወፃኢ የልቦን ዝብል ኣተሓሳስባ እዩ ነዚ ነገር እውን ደው ንምባሉ ነቶም ኣብ ጥቃና ዘለዉ ሰባት ብምምኻር ብውሽጦም ከም ዝበስልን ስምዒታዊ ብስለቶም ኢሞሽናል ማቹሪቲ ልዕል ከም ዝብልን ክንገብር ንኽእል ኢና እዚ ድማ ፍልጠት ብምክፋልን ብምንባብን ይኸውን እዚ ግና መጀመርታ ካብ መስረቱ ክእረም ዘለዎ በዓል ሞያ እዩ ስለምንታይ ትዕቢት ካብ ታሕቲ ጀሚሩ እናዓበየ ስለ ዝኸይድ ኣብ ውሽጥና እናበቆለ ዝዓቢ መርዚ እምበር ብሓንቲ መዓልቲ ዝመጽእ ነገር ኣይኮነን ትሕትና ዘለዎ ሰብ ዘድልዮ ቦታ እንተበጽሐ ዘድልዮ ነገር እንተገበረ ኩሉ ሳዕ ትሑት እዩ ትዕቢትን መሰል ምኽባርን ፈሊና ክንርኢ የድልየና መሰሉ ስለ ዘኽበረ ወይ ሓቂ ስለ ተዛረበ ጥራይ ሓደ ሰብ ትዕቢተኛ ኣይኮነን ትዕቢተኛ ማለት ንፈልጦን ንርድኦን ኢና ንፈጣሪ እውን ኣይፈርሕን ኣይፈልጥን ካብ መፈጠርቱ ትዕቢት ዘለዎ ሰብ ንሕጊ ኣይፈልጥን ንፈጣሪ ኣይፈልጥን ሓቅን ሓሶትን ፈልዩ ኣይፈልጥን ዝፈልጦ ነገር እንተሎ እቲ ንሱ ዘድልዮ ጥራይ እዩ ከም ውሻጠኛ ሰብ ማለት እዩ ስለዚ ከምዚኦም ዝኣመሰሉ ሰባት ክንረክብ ከለና ብትኽክል ክንገብሮ ዘለና ሓደ ዓብ ነገር መንነቶም ንምቕያር ናብ በዓል ሞያ ምውሳድ እዩ ካብዚ ቀፂሉ ሰባት ሓደጋ ክበጽሖም ከሎ ዝሕብእሉ ምኽንያት እንታይ እዩ ፍርሒ ነቐፌታ ወይ ተቃውሞ ምፍራሕ እዩ እቲ ካልእከ ምሕሳድ እዩ ሰብ ነቲ ዝገብሮ ነገር ከመይ ገይሩ እዩ ዝኽሕዶ ሓንሳብ ኣይፈልጥን ኢሎም ስለ ዝሓስቡ እዮም ሰብ ኣይበጽሖን ብፍላይ ሕጊ ኣይበጽሖን ኢሎም ስለ ዝሓስቡ ሓደ ነገር ምስ ገበሩ ንርእሶምን ንሰብን ንፈጣርን ምንም ከም ዘይገበሩ ጌርካ ንምኽሓድ ባሸው ስለምንታይ ዓያሹ ስለ ዝኾኑን ምስትውዓል ስለ ዝሓጽሮምን እዩ ወይ እውን ስለ ዝሰንበዱ ክኸውን ይኽእል እዩ መብዛሕትኡ ግና ናይ ኣተሓሳስባ ፀገም እዩ ወይ ድማ ሸለልትነት ክኸውን ይኽእል እዩ ምንም ኣይመጽእን እንታይ ክመጽእ ኢሎም ዝሕብኡ ሰባት ኣለዉ ሰብ ጎዲኦም ንብረት ኣዕንዮም ሕጊ ተጻሪሮም ንፈጣሪ ክሒዶም እንታይ ከምጽእ ኢሎም ብትዕቢት ዝነብሩ ሰባት ኣለዉ ናይ ፈጣሪ ቃል እምበር ትዕቢት ውርደት ተስዕቢ ዝብል ልክዕ ክንዕበ ከለና ናይ ምትዕብባይ ባህርየይ ምስ ዝህልወና ትዕቢተኛታት ኮይና ክንዛረብን ብተግባር ድማ ጌጋ ክንገብርን ከለና ርግፀኛታት ክንከውን ዘለና ነገር እንተሎ ካብ ትዕቢት ቀፂሉ ኣብ ድሕሪና ውርደት ከም ዘሎ እዩ እዚ ናይ ፈጣሪ ቃል እዩ ብተኻእለ መጠን ከይንዕበ ዘይግባእ ነገር ከይንገብርን ንርእስና ክንቆጻጸር ኣለና እዚ ንገብሮ ንርእስና እዩ ስለምንታይ ውርደት ከየስዕበልና ትዕቢት ንሰብ ኣዝያ ተዋርዶ ካብ ዘለዎ ክብሪ ናብ ታሕቲ ቁልቁል ትድርብዮ ምትዕብባይ ክፉእ ነገር እዩ ሓደጋ ዝኣክል ነገር ኣውሪድካ ብትዕቢት ንዕቕካ ምኻድ ማለት እቲ ሰብ ወዲኡ ማለት እዩ ስለዚ ብትዕቢት ምኽንያት ሓደጋ ምስ ኣውረድና ምንዓቕ ናይ ገዛእ ርእስና ባህሪ ከይከውን ክንጥንቀቕ ኣለና